እንታይ ትመኽሩኒ ሽግራተይ ተደራራቢ ይኾነነሎ ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም ኣነ ደሓኒ እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ናባኹም ሒዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ነዛንታ ክሳብ መወዳእታ ብምስማዕ ነዚ በዓል ዛንታና ሓሳብ ርእይተኹም ኣብ ናይ ኮመንት መጽሐፍ ቦታ ክደፍሉ ክብለኩም ይፈቱ ናፍቲ ዛንታ ከብለኩም ክሳብ መወዳእታ ምሳና ጽንሑ ሰናይ ምክትታል ሽግራተይ ተደራራቢ ይኾነነሎ ካብ ንእስነተይ ክዓብን ከለኹ ካብ ገዛ ናብ ገዛ እንዳበልኩ ይዓቢ ሓቂ ሓይሽ ንእስነት ጥዑም እዩ ግን ማዕረ መሓዙትካ እንተ ዘይተኸዲንካን ከምኡውን ማዕረ መሓዙትካ እንተ ዘይተማሂርካን ኣብ ውሽጥኻ ዝስምዓካ ስምዒት ፍልይ ዝበለ እዩ ኣቦይ ሞት ብምዃኑ ዝኾነ ሰብ እዩ ዘባጭወለይ ናይ ቦይ ሙማት ኣብ ዝባነይ ፂረዮ እየ ዝጓዓዝ ነዚ ኩሉ ብድሆታት እንዳሰገርኩ ካብ ዓመት ናብ ዓመት እናበልኩ ስጋብ ሻምናይ ክፍሊ ተማሂረ ብድሕሪ ዝግን ብሰንኪ ስእነት ትምህርቲ ከቋርጾ እየ ዝተገደድኩ ንኽመሃር ድሌታት ነይሩኒ ግን ብሰንኪ ስእነት ንዝነበረኒ ክቱር ናይ ትምህርቲ ድሌት ክቕፅለይ ከኣልኩን ድሕሪ ገለ ዓመታት ምስ ሓደ ወዲ ገዛወትና ተሰማሚዐ ናብ ካርቱም ድሕሪ ምኻድ ህይወት ስደት ከስተማቕሮ እየ ዝጀመርኩ ኣብ ካርቱም ምስ ደቂ ገዛወተይ ተጸጊዐ እየ ህይወት ዝብድሖ ነይረ ብሓቂ ስደት ኣዝዩ ኸቢድን ዓቕሊ ዝሓትተን ብምዃኑ ንምጽዋሩ ዋጋ ክትኸፍል ኣለካ ብድሕሪዚ ህይወተይ እናመራሕኩ ከለኹ ሓንተን ዓይ ዝበልኩ ዋጓል ብፍቕሪ ንጅምር እሞ ንቁሩብ ኣዋርሕ ምስ ተጓዓዝና ፍቕረይ ጥንስናይ 5 ወርሒ ሒዘለኹ ስለዚ ጥምቀት ጌርካ ቃል ኪዳን ከተውፀኒ ኢኻ ብምባል ኣብ ርእሲ ዘለታ ተወሰኸታ ኾነትኒ ድሕሪዚ ድሕሪ ክንደይ ነቲ ነገር ተቐቢለ ጥምቀት ወደይ ድሕሪ ክንደይ ምስ ኣሕለፍኩ ህይወት ሓደ ኢለ ክምክቶ ጀሚረ ናብራ ሱዳን ዋላ ደኣ ከቢድ እንተኾነ ንነገራት ግን ከም ዘለዎ ክትኸዶ ግድን እዩ ድሕሪ ገለ ዓመታት ሓደ ዘሐጉስ ነገር በጽሐኒ እታ ንኣምላኸይ ለሚነ ዘውደቅኩዋ ዲቢ ንኣሜሪካ በፂሑኒ ልክ ኣብ ጊዜኡ ንኣሜሪካ ኣቴ ሰበይተይን ወደይን ብድሕሪኡ ኣስዓብክዎም ድሕሪ ዓመት ግን ሰበይተይ ምሳይ ፍቕሪ ከም ዘይብላን እቶ ውላድ ናተይ ከም ዘይኮነ ኣብ ኣፈይ ደርጉሐትለይ መጀመርታ ክኣምነይ ከኣልኩን ብድሕሪ ዝግን ብዲኤንኤ ክፍለጥ ስለ ዝኸኣለ እቲ ውላድ ዘይናተይ ምዃኑ ኣረጋጊፀ እዚ ኩሉስ ደሓን ኢለ እታ ቀንዲ ንዓይ ዝወግአትኒ ነገር ግን እታ ካሕዳም ሰበይተይ ዝነበረት ቁሩበይ ትሓስብን ካባኻ ክወልድ ትሓስብ ነርካ ማለት ድዩ እሞ ከዓ ኣቦኻ ዘይፍለጥ ብዘይንሱ ኣዲኻ ቡዳያ ንስኹም በላዕቲ ሰቢኹም እንዳተባሃለ ኩሉ ሻብ ዝውረይልኩምስ ከመይለ ክወልድ ብምባል ኣብ ቅድሚ ሰብ ይኹን ኣብ ቅድሚ ዓፈይ ክተዋርደን ጀመረት በብቦትኡ እንዳኸደት ድማ ክተዋርደን ቀጸለት እዚ ኸይ ኣኽላ ምስኡ ዘፈላለየና ምኽንያት ውላዱ ዘይኮነስ ምስኡ ንኽንፈላለይ ዝገበረና ቡዳታት እዮም ስለሰማዕኹ እየ ኣነ ድማ ዓሌተይ ክጽይቕ ኣይደልን እንዳበለት ክተውሪለይ ጀሚራ ቡዳ እንታይ እዩ ሰብዶ ንሰብ ይበልዖ እዩ ኣነ ዝፈልጦ ነገር የብለይን ግን ደጋጊማ ንሰብ ከምኡ እንዳበለት ብምውሮያ ሰብ ካበይ ክርሕቕ ጀሚሩ ኣነ ብዛዕባ እዚ ዝፈልጦ ነገር የብለይን ምስ ወላዲት ኣደይ ኣይዓበኹን ኣቦይ ድማ ኣነ ኸይተወለድኩ ኣነ ተጠኒሰን ተለኹ እዩ ሞይቱ ቁሩበይ ተሓስብን ምስ በለትኒ ኣመና ሓፊረ ከምዚ ኸማኻ ዓሌት ዘለዎ ኸማን የብልናን ስለዚ ምሳኻ ክቕፅል ኢልካ ኣይተሕሰብ ንኣምላኽ ብደንቢ ዘምስግኖ እንኳ እውን ተወደይ ናትካ ውላደ ይኮነ
እንዳፈለጥኩ እየ ውላድካ ዘይምዃኑ እናፈለጥኩ ምሳኻ ርክብ ጀሚረ ካባኻ ዘርእኸ ህልወኒ ኣይደልን ምሳኻ ዝደቀስኩላ መዓልቲ እውን ኣመናይ ዝረግማይላ ኣዋረደትኒ እዚ ኸይኣኽላ ካብ ሕጂ ንንየው ሰምሓሊልካ ኸይትፅዋዕኒ ብዝብል ብድዕ ዘለዎ ቃላት ተዛሪባትኒ ተዓሰረት ነዚ ኩሉ ተፃዊረ ክሳብ ሕዚ ሰዓት ክጓዓዝ ፀናሕኩ እንተ ሕጂ ግን ዓቕለይ ስለ ዝፀበበንን ነዊሕ ዓመታት ስለ ዝተቐመጥኩን ኣሕዋት ኣማኽሩኒ ማለት ሕጂ እንተተመርዐኹ ጓል ከዓ ምን ዘይክእለሉ ደረጃ ወዲቕ ኣለኹ ጓል ናባይ እንተደኣ መፅያ ቡዳይኻ ንስኻ ዘርእኻ ፅዩቕ እዩ ትብለኒ ኮይኑ ይስምዐኒ ኣነ ስለ ቡድነትን ስለ ካልእ ነገርን ዘይፈልጥን ከለኹ ግን ኩሉ ሰብ ከምኡ ዝብለንን ዘግልለንን ኮይኑ ይስምዐኒ ከይወለድኩ ስቕ እንተኢለ ድማ ተካእናተይ ከይገደፍኩ ካብዚ ዓለም ክስወረ ይደለኹን ብኩሉ ነገር ጨኒቁኒ እንታይ እንተገበርኩ ይሓይሽ ኣሕዋተይ በጃኹም ሓሳብ ርእይትኹም ኣብ ናይ ኮመንት መፅሓፍ ቦታ ግደፉለይ ከም ብሆየ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ መስል ነይሩ ኣብዚ ዛንታ ሓሳብ ርእይቶ እንተዳ ሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ኣብዚ ቻናል ዛንታኹም ክቐርበልኩም እትደሊ ሰባት እንተዳ ሓሊኹም ብውሽጢ መስመር ክተዘራርቡና ትኽእሉ ኢኹም ነስ ቻናል ሓደሽቲ እንድሕር ዳ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፅናሕኩም ካብ ልቢ እንዳመስገና ላይክ ሼር ሳብስክራይብ ምግባር ይትሕመቁ ሰሰናዩ